ሰላምን ጥዕናን ንዓኹም ይኹን ዝኸበርኩም ተኸታተልቲ ሲኔማ ሰመረ። ቅድመ ትዕዝብቲ ራብዐይቲ መድረኽ ጂሮ ኢጣልያን ሓጸርቲ ዜናታት ኩዕሶ እግርን ሒዝና መጺና ኣለና። ሰናይ ምክትታል። ሶኒ ምስ ናይ ሰጣሕ ጎልጎል ውድድር እቲ ምደብ ሳልሰይቲ መድረኽ ዘካየደ ጂሮ ኢጣልያ 2024 ሰሉስ 7 ግንቦት ደጊሙ ንናይ ሽኳ ተቓደምቲ ብጥዕም ናይ ሌጣ ጎልጎል ራብዐይቲ መድረኽ ውድድር ቀጺሉ ክውዕል እዩ። እዛ ራብዐይቲ ዕለተ ውድድር ካብ ኣርኬ ተርመ ተበጊሳ ኣብ ኣንዶራ ትዛዘም 190 ኪሎ ሜትር ዝነውሓታ እያ። ካብታ ናይ ትማሊ ናይ ሰጣሕ ጎልጎል መድረኽ ብ24 ኪሎ ሜትር ዝነውሐት ማለት እዩ። ቀዳምን ሰንበትን ናይ ሽኳ ተቓደምቲ ዘይጥዕም ወይ ዕድል ዘይህብ መድረኻት ናይ ዓቐብ ውድድራት ምንባሩ ዝዝከር ኮይኑ፣ ሶኒ ብዓወት ቲም ሜለር ተዛዘመት መድረኽ ግና ቀዳመይቲ ነዞም ስፕሪንተራት ተባሂሎም ዝጽውዑ ናይ ሽኳ ተቓደምቲ ዝመችአት መድረኽ ምንባራ ተዓዚብና ኢና። እዛ ራብዐይቲ መድረኽ እውን ድሮ ነቶም ትማሊ ንተዓዘብቲ ዝሰሓበ ብሉጽ ቅጽበታዊ ውድድር ዘካየዱ ቢንያም ግርማይ ዝርከቦም ስፕሪንተር ዝበለጸት ካልኣይቲ ዕድሎም ኮይና ክትውዕል ግምታት ኣሎ። ተቓደምቲ ካብ 190 ሜትሮ ብራኸ ዘለዋ ኣርኬ ተርመ ምስ ነቐሉ ክሳብ 97 ኪሎ ሜትር ዝኾነ ዓቐብ ወይ ተስዐ ኢንተርሚዲየት ቅጽበታዊ ውድድር ከይረኸቡ ኣብ ካዛኖ ተባሃለት ዓዲ ክበጽሑ እዮም። እዛ ኣብ 640 ሜትሮ ብራኸ ትርከብ ቦታ ነጥቢ ትኸስብ ብምዃና ነቶም ብነጥቢ ዝቃለሱ ዘለዉ ተቓደምቲ ተወሳኺ መኽሰብ ክትኮኖም እያ። ኣብዛ መድረኽ ዘላ እንኮ ዓቐብ ኣብ እግሪ እዛ ናይ ኢንተርሚዲየት ቦታ ጀሚራ 7.5 ኪሎ ሜትር ሸፊና ኣብ 81.1 ኪሎ ሜትር ትዛዝም እያ። እዛ ኣብ ኮል ዴ ሞሎንጉኖ ዘላ ናይ ሰለስተ ካታጎሪ ዓቐብ 4.8 ሚእታዊት ማእከላይ ገምጋም ዝምቅዕራር ዘለዋ ኣብ 944 ሜትሮ ብራኸ ትርከብን እታ ዝበረኸት ቦታ ራብዐይቲ መድረኽ እያ። ካብዛ እንኮ ዓቐብ እዛ ዕለት ብተኸታታሊ ቁልቁሎት ቦሜዳ፣ ኮል ዴ ብራስካስን ማሌረን ዝወርዱ ተቓደምቲ ኣብታ ነጥብን ግዜን መቑሽሽ ወይ ቦናስ እትኸስብ ኢንተርሚዲየት ኣብ ኣልታረ ተባህለት ዓዲ ክገብሩ እዮም። እዛ ቦታ ኣብ መበል 116 ኪሎ ሜትር እያ ትብጻሕ። ድሕሪ 15 ኪሎ ሜትራት ናብታ ነጥቢ ዘለዋ ሳልሰይቲ ኢንተርሚዲየት ዝበጽሑ ተቓደምቲ ድሕሪ እዛ ቦታ ንዝተረፉ 60 ኪሎ ሜትራት ኣብ ሰጣሕ ጎልጎል እዮም ክዝውሩ። ዝበዝሑ ተቓደምቲ ብሓባር ክጓዓዙ እውን ትጽቢት ይግበረሎም። ብፍላይ ኣብ ናይ መወዳእታ 800 ሜትሮ ብምሉእ ብምሉእ ትኽ ዝበለን ሰጣሕን ብምዃኑ ንኻልኣይ ተኸታታልቲ መዓልቲ ብእኩብ ሰሓቢ ቅጽበታዊ ውድድር ስፕሪንት ከርኢ ይግመት። ኣብዛ መድረኽ ክዕወቱ ተሓጺኦም ዘለዉ እቶም ልዑል ናይ ሹካ ብቕዓት ዘለዎም ተቓደምቲ እዮም። ኣብዚ ዓመት ኣብ ዝሓለፉ 28 ናይ ውድድር መዓልታት 13 ግዜ ምስ ቀዳሞት 10 ዝኣተወን ምስዛ ናይ ሶኒ ዓወት ደሚርካ ሸሞንተ ግዜ ተዓወተን ቲም ሜለር ብቐዳማይ ተጠቒሱ ኣሎ። እዚ ናይ ነጥቢ ማልያ ቺቻላሚኖ ለቢሱ ዘሎ ቤልጂማዊ ተቓዳማይ ኣብዛ ወቕቲ ኣብ ብሉጽ ብቕዓት ምህላው ይትንተን። ኣብ ዝሓለፉ 22 ናይ ውድድር መዓልታት 11 ግዜ ምስ ቀዳሞት 10 ዝኣተወን ሰለስተ ግዜ ተዓወተን ጆናታን ሚላን ኣብ ዝሓለፉ 25 መዓልታት ሸውዓተ ግዜ ምስ ቀዳሞት 10 ዝኣተወን ሓንሳኻ ዝተዓወተን ቢንያም ግርማይ፣ ዳኒ ቫን ፖበል፣ ማቴዮ ትሬንቲኒ፣ ካለብ ኢዋን፣ ካደር ግሮቭሰንን ካልኦት ናይ ሽኳ ተቓደምቲ እውን ክዕወቱ ኣብ ዝርዝር ተኻቲቶም ኣለዉ። ዛጊት ታደጅ ፖጋቻ ብ 11 ሰዓት 3 ደቂቕን 2 ካልኢትን ብግዜ ክመርሕ እንከሎ፣ መዋድርቱ ክኸውን ተገመተ ቶማስ ግራይንት ብ46 ካልኢት ድሒሩ ይስዕቦ። ፖጋቻ ንሰማያዊት ማልያ ኣንበሳ ዓቐብ እውን ብ51 ነጥቢ ወኒንዋ ይርከብ። ቲም ሜለር ብተመሳሳሊ 63 ነጥቢ ምስ ጆናታን ሚላን ተመዓራርዩ ብናይ መዓልቲ ዓወት ናይ ነጥቢ ማልያ ሒዝዋ ኣሎ። ቢንያም ኣብዚ ካታጎሪ 31 ነጥቢ ኣኪቡ ራብዓይ ይርከብ። ኣማኑኤል ገብረእግዚኣብሄር እውን ኣብ ቀዳመይቲ መድረኽ ብዝኣከቦ 13 ነጥቢ መበል 15 ተሰሪዑ ኣሎ። ንሕና ብወገንና ታሪክ 2022 ክደግም ኣንቂዱን ዘሎ ኤርትራዊ ቢንያም ግርማይ፣ ከምኡ እውን ነቶም ኣብ ናይ ጋንታ ስራሕ ተጸሚዶም ዘለዉ ሄኖክ ሙሉብርሃን፣ ኣማኑኤል ገብረእግዚኣብሄርን በብዝተመደቦ ስራሕን ዓቕምን ክዕወቱ እናተመነና ጽቡቕ ዕድል ንምነ። ናብ ዜናታት ኩዕሶ እግሪ ምስ ንሰግር፣ ሓለቓ ጋንታ ሊቨርፑል ቨርጂል ቫን ዳይክ ንጋንትኦም ከም ዝፈትዋን ድሕሪ ምውጻእ ኣሰልጣኒኦም የርገን ክሎፕ ድማ ኣካል እቲ ሓድሽ ናይ ምስግጋር እዋን ክኸውን ከም ዝደልን ገሊጹ። 90 ዓመቱ ነዛ ክለብ ዝዕልማ ዘሎ የርገን ክሎፕ ምስ ምዝዛም እዛ ወቕቲ መዝነቱ ከም ዝለቅቕ ኣብ ምጅማር እዚ ዓመት ምፍላጡ ይዝከር። እዛ ጋንታ ድሮ ቦቱ ብዓላም ፌይኖርድ ኣርነ ስሎት ክትትክኦ ከም ተሰማምዐት እውን ይግለጽ። 2022-23 ንፌይኖርድ ሻምፒዮን ኤርዲቪዥን ሆላንድ ክትከውን ዘኽኣላ ስሎት ካብ ሆላንድ ወጻኢ ግና ሰሪሑ ይፈልጥን እዩ። ክሎፕ ካብ ሊቨርፑል ክወጽእ ምዃኑ ድሕሪ ምሕባሩ፣ መጻኢ ብዙሓት ወሰንቲ ተጻወትቲ ኣብ ጠልጠል ከም ዘሎ ኣብ ዝሕበረሉ ዝነበረ እዋን ብቐዳምነት ዝተጠቕሰ ውዕሉ ኣብ 2025 ዘብቅዕ ሆላንዳዊ ተኸላኻላይ ቨርጂል ቫን ዳይክ እዩ። ስሙ ምስ ባየር ሙኒክ ተኣሲሩ ክለዓል ተሰምዐ። እዚ ጉልቡት ተኸላኻሊ ነዛ ክለብ ክሓድጋ ከም ዝኽእል እውን ተገሚቱ ነይሩ። ይኹን እምበር ቫንዳይክ ዝኾነ ዝረዳኣሉ ጉዳይ የለን፣ ምኽንያቱ ዝኾነ ዜና ስለ ዘየለ። ከም ዝመስለኒ እዛ ጋንታ ሓድሽ ኣሰልጣኒ ንምቑጻር ኣብ ጽዑቕ ስራሕ እያ ተጸሚዳ ዘላ። እቲ ቀንዲ ትኹረት እውን ንሱ እዩ። ከም ዝበልክኹም ኣነ ኣብዛ ጋንታ ሕጉስ ኣለኹ፣ ነዛ ጋንታ እውን እፈትዋ እየ። ድሮ ዓባይ ክፋል ህይወተይ ኮይና ኣላ። ዓቢ ናይ ምስግጋር ግዜ እውን ክህሉ እዩ፣ ኣነ ኸኣ ኣካል ናቱ እየ ክብል ክወጽእ ድላይ ከም ዘይብሉ ነጺሩ። ብዘይካዚ ቫንዳይክ ብዙሕ ምቅያራት ከጋጥም እዩ ዘፍርሕ ግና ይብሎን። እንተኾነ ሕጂ ዘጋጥም ኣዝዩ መሳጢ ክኸውን ኢሉ። ኣብ ትሕቲ ክሎፕ ምጽዋቱ ከም ዘኹርዖ ዝገለጸ ቫንዳይክ ኣብ ትሕቲ እዚ ኣሰልጣኒ ሽዱሽተ ዓበይቲ ጽዋት ኣስተማቒሩ እዩ። 2018 ብ75 ሚልዮን ፓውንድ ካብ ሳውዝሃምፕተን ናብዛ መርሲሳይዳዊት ክለብ ተሰጋገረ ቨርጂል ቫንዳይክ ኣብቲ እዋን ዝኸበረ ተኸላኻላይ ዓለም ክኸውን ክኢሉ ነይሩ። ክሳብቲ ኣብ 2019 ብ80 ሚልዮን ፓውንድ ካብ ሌስተር ናብ ማንቸስተር ዩናይትድ ተሰጋገረ ሃሪ ማጓሪ ዝበልጾም። ብልቓሕ ምስ ባርሴሎና ዝጻወት ዘሎ ጆኦ ፌሊክስ ድሕሪ ምውዳእ እዛ ወቕቲ ናብ ኣደ ጋንቱ ኣትለቲኮ ማድሪድ ክምለስ ምዃኑ ናይ ስጳኛ ምንጭታት ሓቢሮም። ኣትለቲኮ ንፌሊክስ ኣብ 2019 ናይ ገዛእ ርእሳ ክብረ ወሰን ብዝሰበረ መስርሕ ምስግጋር ብ114 ሚልዮን ፓውንድ ካብ ቤኔፊካ ከም ዝገዝኣቶ ዝዝከር። ይኹን እምበር እዚ ፖርቱጋላዊ ኣብዛ ጋንታ ከም ትድለ ኣድማዒ ክኸውን ብዘይምኽኣሉ ብዙሕ ተጋዲሉ እዩ። ዝሓለፈ ዓመት ከኣ ካብ ከተማ ማድሪድ ናብ ከተማ ካታሎኛ ብምቕናዕ ብልቓሕ ምስ ባርሴሎና ተጸንቢሩ። ፌሊክስ ወላ እኳ ኣብ ፈለማ ጽቡቕ ተበጊሱ እንተነበረ፣ ቀጻልነት ዘለዎ ብቕዓት ከንጸባርቕ ግና ኣይከኣለን፣ ብፍላይ ኣብ ካልኣይ ፍርቂ እዚ ዓመተ ስፖርት። በዚ ኸኣ ባርሳ ነዚ ኣብ ኩሉ ውድድራት 10 ሸቶታት ዘመዝገበላ ናይ ክንፊ ኣጥቃዓይ ብቐዋሚ ክተፈርሞ ከም ዘይኮነትን ናብ ጋንቱ ክትመልሶ ምዃናን ይግለጽ ኣሎ። ብመሰረት መርበብ ሓበሬታ ኤኤስ ከኣ ምምላስ እዚ ተጻዋታይ ትጽበ ዘላ ኣትለቲኮ ኣብ ክረምቲ ኣብ ዝኽፈት መስርሕ ምስግጋር ብቐዋሚ ክትለቆ ድላይ ኣለዋ። እዛ ጋንታ እንተወሓደ ፍርቂ ካብቲ ዝገዝኣትሉ ኣስታት 51 ሚልዮን ፓውንድ ክትረኽበሉ እውን ሓሲባ ኣላ። ፌሊክስ ኣቐዲሙ ካብ ጥሪ 2023 ጀሚሩ ንፍርቂ ዓመተ ስፖርት 2022/23 ብማልያ ቸልሲ ተጻዊቱ ምንባሩ ይዝከር። ኣብ 16 ናይ ግጥማት እውን ኣርባዕተ ሸቶታት ኣመዝጊቡላ እዩ። ሽሕ እኳ ነዛ ጋንታ ፈትይዋ ምንባሩ እንተገለጸ፣ ኣትለቲኮ ማድሪድ 87 ሚልዮን ፓውንድ ብምሕታታ ግና ቸልሲ ካብቲ ናይ ቀዋሚ መስርሕ ምስግጋር ኢዳ ክትስሕብ ተቐሲባ። ፌሊክስ ምስ ኣትለቲኮ ክሳብ 2029 ዘጽንሖ ውዕል ኣለዎ። ናይ ቅድም ዓላሚ ክለብ ሴቪያ ጁልየን ሎፔቴጉ ካብ ዝመጽእ ዓመተ ስፖርት ጀሚሩ መዝነት ምስልጣን ዌስትሃም ካብ ዴቪድ ሞየስ ክቕበል ምስታ ክለብ ተሰማሚዑ። ብኸመዝግቦ ዝጸንሐ ድኹም ውጽኢት መጻኢኡ ኣብዛ ጋንታ ኣብ ሓደጋ ወዲቑ ምጽንሑ ዝግለጽ ዴቪድ ሞየስ ትማሊ በታ ናይ ከተማ ለንደን ቀንዲ መቀናቕንቶም ቸልሲ ብገፊሕ 5-0 ድሕሪ ምስዓሩ ንዓቕሊ ሰበ ስልጣን እዛ ጋንታ ከም ዝጽንቀቕ ገይሩ እዩ። ብኣጋኡ ንቦታ እዚ ዓላሚ ክትክእ ኣሰልጣኒ ክተናድን ዝጸንሐ እዛ ጋንታ ድማ ኣብዚ እዋን ምስ ሎፔቴጉ ከም ተሰማምዐት ትግለጽ ኣሎ። ንጠለባት ዌስትሃም ተቐቢልዎ ዘሎ እዚ ስጳኛዊ ዓላሚ ናብቲ ወግዓዊ መስርሕ ንምስግጋር ተዳልዩ ይርከብ። ስም ሎፔቴጉ ምስታ ኣብ ምዝዛም እዛ ወቕቲ ምስ ዓላሚያ ቶማስ ቱሸል ትፋለ ባየር ሙኒክ ተኣሲሩ ክለዓል ጸኒሑ እዩ። እንተኾነ ሎፔቴጉ ክንዲ ናብ ጀርመን ናብ ፕሪምየር ሊግ እንግሊዝ ክምለስ እዩ ወሲኑ ዘሎ። እዚ ወዲ 57 ዓመት ስጳኛዊ ዓላሚ ኣቐዲሙ ንወልቭስ ኣብ 2022/23 ኣሰልጢንዋ ምንባሩ ይዝከር። ኣብ መጉዳእቲ ዝጸንሐ ተጻዋታይ ባየር ሙኒክ ኪንግስለይ ኮማን ናይ ጉያ ልምምድ ምጅማሩን ኣብ ዋንጫ ኤውሮጳ 2024 ክረክብ ኣበርቲዑ ይሰርሕ ምህላውን ተቓሊሑ። 13 ሚያዝያ ንኮሎን 2-0 ኣብ ሳዕሪ ጸወታ ናይ ጅማት መጉዳእቲ ዘጋጠሞ እዚ ፈረንሳዊ ኣጥቃዓይ ንልዕሊ 10 ግጥማት ካብ ጸወታ ክርሕቕ ተቐሲቡ እዩ። ኣብዚ እዋን ግና ናይ ተሃድሶ ግዜኡ ብጽቡቕ ይግስግስ ብምህላው ኪንዮ ኣብ ዋንጫ ኤውሮጳ ጋንቱ ንሪያል ማድሪድ ረቲዓ ናብ ፍጻሜ ጸወታ ሻምፒየንስ ሊግ ተሓሊፋ እውን ነታ ጸወታ ከርክበላ ሓሊኑ ኣብ ምጽዓር ይርከብ። ባርከ ዝኸበርኩም ተኸታተልትና ዘዳለና ትሕዝቶ ነዚ መስል ሰሰናዩ።